زخبركم سمعتنا از سعيبو زغرب تحستو بمغنياتتي اب جرمن تذكيرو زوعله مبل 100 عمت صنبل معلت دقنستيو اديتات بزعباتهم بچقون تسرعاتات نايز طفو دقن حلوات مفلاطن كبرز تدفر بيتن مملاسن زكايدو قالص بزملكت ميرون ستيفانوس زغربتو صحفيو ابز حلفه 100 عمت كذكر زغبو ነገር እንተሃልዩ ኣብ ዓለም بدقنستيو نمعرنت حرنت ህዝበንን ሃገረንን ዘካይዶ ቃልሲዩ በዛ አጋጣሚ ዝድማ ንደቅንስቲዮ ሃገራት ሰሜን አፍሪካን ማእከላይ መብራቅን ነትነዘን ሃገራት ካብ መቆሕ ምልካውያን ስርዓታት ብምንጋፍ ናብ ዲሞክራሲን ምስጋር ዝግበር ዘሎ ህዝባዊ ምልዓል ዝለዓለ መስዋዕቲ ብምኽፋል ዝጻውቶ ዘለዋ በሓበን ክግለጽ ይግባእ ኣብዚ ጽሑፍ ነተራን ተሞክሮን ቃልሲ ደቅንስቲዮ ዓለምና ኣብ ምርግጋጽ ማዕርነት ሓርነት ናጽነትን ህዝብታት ከመይ ከም ዝነበረ ክንድህስስ መሪጽና ኣለና بمجمرتا كم أبنت النزاربلن دقنستيو أديتات أرجنتينان أنصار وتهدراو ملكاو سرعات زرأيو قالسن بخلاي دما أبز غرب أوان أب هاجرات سمين أفريقان مأكلاي مبراغن زكاية زلو حزباو من العالات دقنستيو زرئيو زلو أتبعتن كقاتمن زخل بدهوتاتن كندهسسينا أب موداتا نترا دقنستيو إرترا بفلاي دما أديتات أب جيزي برتاو قالسن أبز حج أوان ترى أديتات كمي كم زلون نزي أب هاجرنا زلو كنتات أب مغيار كلوان زقبو تران كنقلسينا أديتات بلازا دي مايو زيغاتات أرجنتينا يخونو بزعب أرجنتينا صبو أفلطو زلوم سبات نتاريخ أرجنتينان أب جيزيتي برسح كينات وي ديرتي وورز فلت زنبره أب ذكر لؤوان بقدام النتابة أمرون بلج زبل نجر انتهاليو قالسي أديتات بلازا دي مايو أزد ما تميلو زمت أنجر زي كونس أتنا أديتات نتياب تؤوان زنبره وتهدراو ديكتاتورا بسلو ما من قدي مررن بمسمع كاب سلطان كم زورد أم مقبار مريح ترى سلسة تسعوتين أتا تاريخ أب 24 مقابيت شحنش 170 مسممت أنا بسلطان حدو وتهدراو قجلي يجمر أزو وتهدراو قجلي نتياب تؤوان أب أرجنتينا قات إمو زنبره قطباون بوليتيكاون زي مرققا أم متعرراين رقاتا مرققاتن عبترا كهلويو تبايلو كابزبي عبتسفا سلستنبرليو بزي قلت أقم بعلوا ناب سلطان كديب زخالي أتوت هدراو علوا مسقات أمي هزب تحقيسو أبون كاتوليكاويت بيتي كريستيان كي ترفو نتعلوا زلوم دقف قليسوم كم حدا قدوس عيو دما مرقوم لقيسوم نتعلوا زمرحي جنرال دما شعو نخبرتاتن أمنتن حبرة السبت هاجر كعكب مخانو كالاتيو انتقو نقنا أتقداي كأس بقاس كغير جميرو أتسرعات نتهاجرنا فتسم وتهدراو ملك شميموا نتدحيرو السعابة زسكحكحج قونا دما زتتصبيو نبرن أزي لكع كم تنحنا إيرتراوين أبشحن شعاتن 291 كاب مجزاء تسرعاتات إثيوبيا ناتساد حرم مخوانا نازحجي أبلع الهزبي إيرترا وريدو زلو أدرع زي تتصبنا مالتيو أتي خاب شحن شعاتن 270 كساب شحن شعاتن 283 زنبره برسح كينات زفلت اوان اب ارجنتينا زنبره وتهدراو سرعات يقاومن يوم نزبلوم سبات كچوي كغرف كقتلن كحققن جميرو كابتم تقاومهم اب لعلت سرعات زغلصو زبزح من اسياتن تمهرو نبرو اتم بت سرعات تچويون داي زطفون كساب زوانزي بحزب ارجنتينا اتم زتسورو وي زتشربو تبايلوم يمزغلصو اتو تهدراو سرعات اذا عين سقمتي كوسد زخاللو مخنيات كينات انصار وحدات تبلصتي تحت هاجراويان بزبل مسمسيو اتأدودنا يمسارن مفرحن زمته دما اب لعل محبر سراحتنياتات بوليتيكاوين ودبات تمهارو يونيفرسيتن تطابقت سبع مسلاتن تكالاتن يتفصمو اتحدش وتهدراو سرعات كاب جيغاتاتهم قدميو زنبرو ملكاوين مرحت تمهيرو حدش ميلا يتاتاتيو نتعمصن مغاس مسلاتن كمتم زحلفو سرعاتات بغاد زيكونه نت تكباراتو بسورن كاب عين حزب بمخوالنيو ككايده جميرو كمتم قدميو زنبرو ملكاوين سرعاتات نناي بوليتيكا اسرات اب ستاديومات مكابن رئيساتات تقامتي افقدو غودناتات مدرباين زنبره بمقيار نتوم قدايات كاب غزوم بمچواي اب زي فلطن سورن بوتا وسيدو محققن كم زترشنو زرئي زخونه عينت مرتعو كم زي ركبن زامسلي نيرو بخمس عينت اجباب كاب 15 كساب 30 شح زبصحو دق تبعتيون دق انستيون تشريبهم تريفهم ازي
ልክዕ ከምዚ ኣብ ዝእዋን እዚ ኣብ ኤርትራ ዘሎ መንግስቲ ነቲ ስርዓት ደርጊ ዝኽተሎ ዝነበረ ሜላ ብምቕያር ነቶም ብዓሰርተታት ኣሽሓት ዝቝጸሩ ላዕለዎት ሓለፍቲ ዝርከብዎም ናይ ፖለቲካ ሕልናን እምነትን እሱራት ናብ ፍርዲ ከም ዘይቀርቡ ብምግባር ስድራ ቤቶም ኣበይ ከም ዝኣተዉ ከይፈልጡ ሃልዋቶም ብምጥፋእን በብቑርብን ብስውርን ሰባት ምሕቓቕ ዝጥቀመሉ ዘሎ ማለት እዩ። ኣብ ሃገርና ነቶም ብሰሪ ፖለቲካውን ሃይማኖታዊ እምነቶምን ተሸሪቦም ዘለዉ ኤርትራውያን ይኹኑ ናይ ሕልና እሱራት እንተርፎ በጻብዕ ዝቝጸራ ኣዴታትን ዜጋታትን ገዲፍካ ዝበዝሓ ኣዴታትን ኣሓትን ስቕታየን መሪጸን። እዚ ድማ ኣዝዩ ዘሕፍር ብታሪኽ ዝሕትት ጉዳይ ምዃኑ ክንዝንግዖ ይግባእን። እቲ ኣብ ኣርጀንቲና ዝነበረ ኩነታት ልክዕ ከምዚ ኣብ ኤርትራ ብግሁድ ዝዛረበሉ ሰብ ኣይነበረን። ዕላማቲ ኣብ ኣርጀንቲና ዝነበረ ጭቆና ንኹሉ ዓይነት ተቃውሞታት ምድሃኽ ነይሩ። ተዓዊቱ ድማ ፖለቲካዊ ተቃውሞ ሃፊፉ፣ ፕረስ ኣጽቂጡ፣ መራሕቲ ሃይማኖት ድማ እናፈለጡ ከም ዘይፈለጡ ትሚሎም። እዚ ግና ከምኡ ኢሉ ክቕጽል ኣይከኣለን። ከሳብተን ትሕቲ ደቂ ተባዕትዮ ዝቝጸራ ዝነበራ ደቂ ኣንስትዮ ኣርጀንቲና ብትብዓት ነቲ ስቕታ ዝሰብርኦ ማለት እዩ። እዘን ደቂ ኣንስትዮ እዚኣተን ድማየን ኣዴታትቶም ዝተሰወሩ እናተባህላ ዝፍለጣ። ከምቲ ሓንቲ ካብተን ኣዴታት ማርያ ዴል ሮዛርዮ እትበሃል ዝበለቶ ሓቀኛ ኣባህላ ኸዓ ኣብዚ ሕጂ እዋን ክገብሮ ዘይከኣል ነገር እንተሃልዩ ኣፈይ ዓቢሴ ምጽቃጥ እዩ። ኣብ ናተይ ወለዶ ኣብ ላቲን ኣሜሪካ ኣዴታት ዝተምሃርኦ ነገር እንተሃልዩ ኩሉ ጊዜ ሓላፍነት ናይ ቤተሰብ ናይ ሰብኣይ ምዃን እዩ። ዋላ ኣብ ጊዜ ዓመፅን ዘይፍትሓውነትን ሰበይቲ ስቕ ክትብል ከም ዘለዋ ይዝሕሰብ ነይሩ። ሕጂ ዝተረዳእኒ ነገር እንተሃልዩ ግን ኣንጻር ዓመፅ ብጋህዲ ክንዛረብ ከም ዘለና እዩ። እንተዘይኮይኑ ድማ ንሕና ኣብቲ ገበን ብስቕታና ተሓባበርቲ ኢና። ብዘይ ፍርሒ ኣብ ቃልዕ ክቃወሞም እየ እዚየ ድማ ተማሂረ ክትብል እያ ገሊጻ። እዚ ዓይነት መንፈስን ኣተሓሳስባን ዘበገሶ ድማ እዩ ኣብ 1977 እተን ደቀን ዝተሸርብዎን ኣዴታት ኣብ ቦነስ ኤረስ ነፍሲ ወከፍ ሐሙስ ኣብ ፓላስ ዲ ሞዮ ክራኸባት ጀመራ። እተን ኣዴታት በሰለማዊ መንገዲየን ተቃውሞን ዘስማዕ ነይረን። ኣብቲ ዝጓዓዛሉ ዝነበረ እዋን ደቅና ምጽኡልና ኣበይ ከም ዘለዉ ንጎርና እንታይ ዓይነት ኣተሓሳስባ ይሃልዎም ብዘይገድስ ክግረፉን ክግፍዑን ኣይግባእን፣ ብግቡእ ኣብ ቅድሜና ክኽሰሱን ክንርእዮምን ክንበጽሖምን ይግባአናዩ ብምባል ተቃውሞን ኣቃሊሕን። ኣብቲ ኣርጀንቲናውያን ርዒዶምሉ ዝነበረ እዋን ናይተን ኣዴታት ጠለብ ኣንጻርቲ ወተሃደራዊ ስርዓት ዝፍጽሞ ዝነበረ ባርባራዊ ግፍዕታት ንመጀመርታ ጊዜ በቕሉዕ ዝተገብረ ተቃውሞ እዩ ነይሩ። ቁጽር ናይተን ኣብቲ ናይ ተቃውሞ ምንቅስቓስ ዝጽንበረ ኣዴታት ካብ ጊዜ ናብ ጊዜ እናወሰኸ መጺኡ። ከምቲ ሓደ ጸሓፋይ ዝበሎ እንተ ደኣ ኣዴታት ቈልዑ ወሊደን ምስኡ ድማ ትብዓት ወሊደን ማለት እዩ። እዚ ሓቀ ብምዃኑ ድማ እተን ኣዴታት ነቲ ንዝኾነ ንስርዓቱ ዝቃወም ሰብ ዝሕቅቕ ዝነበረ ወተሃደራዊ ጉጅለ ብትብዓት ክምክትኦ ዝኽኣላ። ነቲ ባርባራውን ዘይትንከፍን ዝመስል ዝነበረን ንህዝቢ ዘረዓደን ስርዓት እተን ደቀን ዝጠፍእወን ኣዴታት እየን ዝደፈርኦ። እቲ ዘገምታውን ግን ከኣ ብቐጻልን ዘካይዶ ቓልስተን ኣዴታት እምበኣርዩ ነቲ ስርዓት ካብ ስልጣን ከም ዝእለ ዝገበሮ። ከሳብ ሕጂ ድማ ኣርጀንቲናውያን መታን ከይርስዕዎ እቲ ሰልፊ ብሕልና ብቐጻሊ ይካየድ ኣሎ። መዓልቲ ደቂ ኣንስትዮ ዝጽንበለሉ እዋናት ነዘን ኣብነታውያን ኣዴታት ክንርስዕን ኣይግባእን። ጅግንነተን ንንቡር ባህሪ ኣደ ናብ ቦትኡ ዝመለሰ ብምዃኑ ኣብዚ ሕጂ ኣብ ኤርትራ ዘሎ ኩነታት ብምዝማድ ኤርትራውያን ኣዴታት መዘን ናይ ኣርጀንቲና ኣዴታት ብምንጽጻር እንታይ ክንብል ንኽእል? ኣብ ፈቕዶ በረኻታት ኣብ ቤት ማእሰርቲ ዝሳቐዩ ዘለዉ ቈልዑን መንእስያትን ኤርትራ ንሱ ዘሰዓቦ ስደትን ኣብ ጉዕዞ ስደት ረኺቦሞ ዘለውን መከራን እሞ ንጸብጽቦ ኣዴታት ነፍሲ ወከፍ ናይ ዝሳቐ ዘሎ መንእሰይ እንታይ ይብላ? ከም ኣዴታትን ወለድን ደቀንን ይሕዋተንን ተሸሪቦም ከጥቅጣ እኳ ደኣ በንጻሩ ጓይላ ኣብ ዝዓመረሉ ብደርፍን ሳዕስዒትን ከዳኽራ እዚ ሕልና ዝጠልቦ ድዩ? ነፍሲ ወከፍ ወላዲት ኣብ ዘሎ ሕሱም እዋን ኣነ ክስከሞ ዝኽእል ሓላፍነት ወይ ክጻውቶ ዝግባእ ተራ እንታይ እዩ ብምባል ንገዛእ ርእሳ ክትሓትት ዘድልዮ መስለና። ከም ኣብነት ክኾነና ማርጋሪት ዋክሌይ ናይ ዝተባህለት ካብተን ጀጋኑ ዴታት ኣርጀንቲና ዝበለቶ ንተዓዘብ። ኩሉ ሰብ ርዒዱ ኣብ ገዝኡ ክኹርመን ከሎ ንሕና ግና ኣብ ገዛና ተኾርሚና ክነብዕ ኣይመረጽናን። ኣብ ጐደናታት ወፂና
ነትነዚ ጉዳይ ዝፍጽም ዘሎ እኩይ ፊት ንፊት ክንገጥሞ ኢና መሪጽና ኣዚና ጉሂናን ተጸሊልናን ኢና ነርና ብዘይካ ምጽላልን ምጓይን ተዘይኮይኑ መስሃምናን ቀልብናን ክንጸንሐሉ እንኽእል ካልእ መንገዲ ኣይነበረናን ኢላ ነራ እተን ኣዴታት እቲ ንቡር ናይ ኣደን ወላዲትን ባህሪ ብምልባስ በቶም ብላሽ ዝጠፍኡ ዝነበሩን ዝሓቐቑን ደቀን ኣዝየን ብምጓየንን ብምሕዛነንን እምበኣርየን በዘይ ገለ ዕጥቂ ነቲ ስርዓት ክገጥሞ ኣብ መወዳእታ ድማ ነቲ ስርዓት ከውድቆ ዝኽኣላ ሕቶ ዘን ኣዴታት ፖለቲካ ይነበረን ሕቶአን ናይ ተራ ኣዴታት ሕቶ እዩ ዝነበረ ንሱ ኸኣ ነቲ ስርዓት ደቅና ምጽኣዮም ኣበይ ኣቲኻዮም ጥራይን ዝብልኦ ነይረን ኤርትራውያን ኣዴታት ከ ብዛዕባ ኣብ ምዕጢር ሰዋ ሻድሻይ ብርጌድ ኣደርሰር ሓድሽ መዓስከር ትራክብን ኤፍን ቤተ ገርግሽ ዓዲ ኣቤቶ ማይስርዋ ዒራዒሮ ዊዓ ዳህላክ ገደም ወዘተ ወዘተ ተኣሲሮም ዝሓቁ ብዛዕባ ዘለዉ ደቀን እንታይ ኮን ይብላ ይህልዋ ኣደኮ ኣደያ ብዛዕባ ደቃ ተሓትትን ትጉህን ኤርትራውያን ኣዴታት ከ ብዛዕባ ብልዕሊ ደቀን ኣሓተንን የሕዋተንን ዝወርድ ዘሎ ኣበሳን መከራን ናይ ኣዴታት ተራዶ ይጻወታ የልዋ ኣዴታት ኣርጀንቲና ንመንግስትን መራሕትን ልዕሊ ኣምላኽ ክሪኣ ይመረጻን እተን የዋሃትን ኣብ ልዕሊ ደቀን ክፈርዳ ዘይመረጻን ኣዴታት ናብ ሓደ ከምፀን ዝኽኣለ እምበኣር እቲ ናይ ስቓይን ሓዘንን ተመክሮ እዩ መብዛሕተን ደቀን ኣብ መንጎ ድቃሶም ብናይ ስርዓት ኣባላት ጸጥታ ክግፈፉን ክጭወዩን ዝረኣያየን ጥዋፈን ከየጥፍኣ ድምፂ ናይ ዝተሸርቡ ደቀን ክሰምዓ ዝትስፍዋን ዝህንጥያን ስለ ዝነበራየን ኣብ ፈቐዶ ቤት ማሕቡስን ወተሃደራዊ ትካላትን ሆስፒታላትን ብምኻድ ሓቲተን ሓደ ሰብ እኳ ሃልዋት ደቀን ክሕብረን ይኹን ኣበይ ከም ዘለዉ ክነግረን ዝኽእል ግና ኣይረኸባን ናብ ደያኑ ሰበስልጣን መንግስትን ካህናትን ሓገዝ ክልጉስለን ንኽንቱ ተጣሪዐን ካብቲ ድሃይ ደቀን ዝሓታሉ ኣካል ምናልባት ደቅኽን ናብ ኩባ ሃዲሞም ከይኮኑ ወይ ከኣ እተን ደቅኽን ኣብ ስራሕ ፋይቶት ተዋፊረን ከይኮና ዝብል ባጫን ምሕጫጭን ዝመልኦ መልሲ እናሰምዓየን ተመሊሰን መቕርበን ቤተሰበንን ጎረባብተንን ኣብቲ ጉዳይ ኢዶም ክእትዉ ይደለዩን እቶም ገሊኦም ስለ ዝፈርሑ ክኾኑ እንከለዉ እቶም ገሊኦም እንተ ዘይእብሱ ኣይምተኣስሩን ካብ ዝብል የዋሃት ተሓሳስባት ተበጊሶም እዮም ክሕግዝዎን ዘይመረጹ እዚ ኹሉ ግና ነተን ድሃይ ደቀን ተሸሪብዎን ስቓያት ደቀን ከኣ ዘሕምመን ዝነበረ ኣዴታት ደቅና ኣበይ ኣለዉ ደቅና ኣምጽእዎም ካብ ምባል ከዓግተን ዝኽእል ሓይሊ ነበረን ክሳብ መወዳእታ እውን ተስፋ ይቈረጸን እተን ሃልዋት ደቀን ዝጠፍአን ተመሳሳሊ ስቓይ ሓዘንን ጓህን ዝነበረን ኣዴታት ሓድሕደን ተራኺበን መጀመርታ ሓድሕደን ንምድግጋፍን ንምጽንናዕንን ተራኺበን ጸኒሐን ግን እቲ ጠለበን ንኽስማዕ ክሓታ ጀሚረን ድሕሪ ዝድማየን ኣብ ሕምብርቲ ቦነስ ኤረስ ኣብ ፓላዛ ዲማዮ ዝተባሃለ ቦታ ፊት ሚኒስትሪ ውሽጣዊ ጉዳያት ነቶም ዝጠፍኡ ደቀን ንምዝካር ሽምዓ ብምብራህ ነቲ ተቃውሞ ዝጀመርኦ እቲ ሽምዓ እናብራህካ ኣብ ቀጽሪ ሚኒስትሪ ውሽጣዊ ጉዳያት ጸጥ ብምባል ዝካየድ ሰለማዊ ሰልፊ ሰሙናዊ ኮይኑ እዘን ማእከላይ ዕድመ ዘለወን ደቂ ኣንስትዮ ማለት ኣዴታት ፓላዛ ዲማዮ ነፍሲ ወከፍ ሐሙስ ጸጥ ኢለን ደው ብምባል ተቃውሞን የስማዓ ነይረን ሓደ ሓደ ግዜ ስእሊ ናይቶም ዝጠፍኡ ደቀን ብምሓዝ ደው ክብላን ከለዋ ካልእ እዋን ድማ ናይ ሰላም ርግቢ ዝውክል ጻዕዳ መንዲል ክወድያ ጀሚረን ነተን ኣዴታት እዚ ክገብራ ዝደረኸን ነገር ቅድሚ ደቀን ስራዕ ካልእ ነገር ስለ ዘየለዩ እዘን ኣዴታት ሙስልያት ኣይነበራን እንታይ ደኣ ናይ ብሓቂ ኣዴታት እየን ነይረን ናይ ኣደ ስራሕ ድማ ሰሪሐን ኣዴታት እንከለዋ ከም ፖለቲከኛታት ካሕስባን ክዋሳኣን ኣይመረጻን ኣዴታት እንከለዋ ዘይብለንን ዘይግበአንን ቦታ ብምሓዝ ኣምባሳደራት ናይ ትምልካዊ ስርዓት ክኾና ይደልያን ኣዴታት ነይረን ኣዴታት ኮይነን ከዓ ተቓሊሰን ንደቀን ድማ ቅድሚ ኩሉ ሰሪዐን ስለቲ ዕዙዝ ናይ ኣደ ኣበርክቶን ድማ ኣብነታውያን ኣዴታት እናተባህላ ኣብ መላእ ኣርጀንቲና ይዝከር ኣለዋ ኤርትራውያን ኣዴታት ከ ብዛዕባ ዞም ፈቐዱ ኣብ ኣብያተ ማእሰርቲ ዝሓቁን ዝጠፍኡን ዘለዉ ደቀን ካብ ኣዴታት ኣርጀንቲና እንታይ ተመክሮ ክቐስማ ይኽእላ إذاعة إيرينا صوت مستقل لإريتريا ኣብ ኣርጀንቲና ኣብ 1970ታት ከምዚ ሕጂ ኣብ ኤርትራ ብቑልዕ ተቃውሞኻ ምስማዕ ዝፍቀድ ኣይነበረን እቶም ወተሃደራውያን መራሕቲ ነቲ በዴታ ዝጀመረ ብስቕታ ዝካየድ ተቃውሞ ብኸመይ ከም ዝገጥምዎ ኣዝዩ ሓርቢትዎም ነይሩ ኣብ መጀመርያ ኣዝዮም ብዙሓት ኣርጀንቲናውያን ነተን ኣዴታት ከም ጽሉላት
ናይ ፕላዛ ዲማዮ ብምባል ክጨርቁለን ተራዮም ጽንሒሎም ከ ከፈራርሕወንን ክገፍዕወንን ተራዮም እተን ኣዴታት ዘፈራርሕ ናይ ቴሌፎን መልእኽታትን ደብዳቤታትን ክመጸን ጀሚሩ ኣብ ገለ እዋን ድማ ንብሙልአን ብኣውቶቡስ ብምውሳድ ኣብ ቤት ማሕቡስ ዳጒኖመን ገለ ካብተን ኣዴታት ብልኡኻት ናይቲ ስርዓት ጉድኣት ክወርደን እንከሎ ብዙሓት ካብኣተን ተጨወን ሃለዋተን ጠፊ እዩ እዚ ኩሉ መከራ ግና መመሊሰን ከም ጸንዓይ ገይርወን በገላልጻ ሓንቲ ካብተን ኣዴታት ሓንቲ ደ እንተ ዳ ቆልዓ ወሊዳ ህይወት ትህባላ ማለት እዩ ዕትብታ ኣብ ዝቝጸረሉ እዋን ድማ ናጽነት ትህብ ማለት ስለዚ ብተመሳሳሊ ቓልስና ድማ ንመሰል ናይ ምንባርን ሓርነትን እዩ ከምዚ ኢልና ስለ ዝነኸስና ኢና ዕውታት ኮይንና ኢላ ነይራ ካልእ ኣደ ብወገና እንተ ደኣ ኣደ ውላዳ ሲኢና እቲ ካብኡ ዝምንጩ ስቓይን ቃንዛን ልዕሊ ፍርሕን ራዕድን እዩ ስለዚ ድማያ ተብዓት እትረክብ ኢላ ገሊጻቶ ዋላ እኳ ተን ኣዴታት ዝገብርኦ ተቃውሞ ኣብ ኣርጀንቲና ዘቃልሖ እንተዘይረኸበ ኣብ መላእ ዓለም ግን ፍሉጥን ጉንንን ወረ እናኾነ መጺኡ በጻሕቲ ተሃገርን ፍሉጣት ሰባትን ነቲ ዝገብርኦ ተቃውሞ ዘለዎም ደገፍ ክገልጹ ጀሚሮም ነቲ መንግስቲ ኸ ኣብ ውሻጡ ኾይነን ቅሳነት ከልኦ ሓቂ ተቐቢራትሉን ተዓፊናትሉን ኣብ ዝነበረት እዋን እተን ኣዴታት ዘብርሃኣ ሽምዓ ንሕልና ኣርጀንቲና እተንጸባርቕ ምልክት እያ ኾይና እቲ ብሰለማዊ መንገዲ በተን ኣዴታት ዝግለጽ ዝነበረ ናይ ተቃውሞ መልእኽቲ እናሓየለ መጺኡ ኣቓልቦ ማሕበረሰብ ዓለም ክስሕብ ክኢሉ ትካላት ሰብኣዊ መሰላት ድማ ናብቲ ሃገር ብምምጻእ ንጻዕርተን ኣዴታት ክጽምበርዎን ክትሓጋገዝዎንን ጀሚሮም ዋላ እኳ ናይ ጸጥታ ኣባላት ስርዓት ግፍዕታት የውሩለን እንተነበሩ ገለ ካብተን መስረቲ ንገዛእ ርእሰን ተተሰወራን ናይተን ኣዴታት ሞራላዊ ህላዌ ዝምስክሮን ዘረጋግጾን ነገር እንተነይሩ ጭካነን ዘይሕጋዊ ስጉምትን ነቲ ስርዓት መመሊሱ የቃልዖ ስለ ዝነበረ እቲ ስርዓት ሸለል ኢሉ ክሓልፎ ይከኣለን ከም ኣዴታት ሓያል ሞራላዊ መልእኽትየን ዘሕልፋ ነይረን ድሕሪ ግዜ ድማ ካብተን ሃልዋት ደቀን ንምፍላጥን ንምክልኻልን ዝቃለሳ ዝነበራ ኣዴታት ክብሪ ናይ ወላዲትን ኣደን ንኽዕቀብ ብዝሓየለ ክቃለሳ ተራየን እቲ ብብዝሒ ዝተዘርግሐ ስምዕታተን ኣዴታት ከኣ ቃልስና ኣብ ኣርጀንቲና ፍትሒ ዝሰፍነሉ ከምቲ ኣብ ልዕሊ ደቅና ዝወረደ ኣብ ካልኦት ዜጋታት ተሃገር ከይድገም ሕጊ ዝኽበረሉ ባሕርነት መጽውዋርን ምክብባርን ንምንባር ዝከኣለሉን ሃገር ንምውናን እዩ ዝብል ነይሩ እዚ ድማ ልቢ ኩሉ ኣርጀንቲናዊ ዝተንከፈ መልእኽቲ ስለ ዝነበረ ተቓሞተን ኣዴታት ተቐባልነት መላእ ሃገር ብፍላይ ድማ ናይቶም ውልደን ዝኾኑ መንእስያት ኣብ ምርካብ ዓብ ግደ ነይርዎ ኣብ 1983 እቲ ወተሃደራዊ ስርዓት ተዋሪዱ ሓሲሩን ተቐባልነቱ ጐዲሉን ስልጣን ናብ ሲቪላዊ መንግስቲ ከረክብ ተገዲዱ ድሕርዚ እተን ኣዴታት እቶም ሃልዋቶም ዝጠፉ ደቀን ክምለሱ ተስፋ እኳ እንተነበረን ዝበዝሑ ግና በቲ ስርዓት ሓቂቆም እዮም ተሪፎም እቲ ወተሃደራዊ ስርዓት ናብ ሲቪላዊ ስርዓት ምስ ተረከበ እንተኾነውን እተን ኣዴታት ነቶም ኣብቲ ረሳሕ ኩናት ዝተሳተፉ ሰበስልጣን ምሕረት ንምግባር ዝተገብረ ውሳኔ ክቃወምዎ ጀሚረን ሓደ ጉጅለ እተን ኣዴታት ምስቲ ዴሞክራሲያዊ መንግስቲ ብምዃን ናይቶም በቲ ስርዓት ዝሓቐቑ ሰባት ሬሳ ኣብ ምርካብ ክሰርሓን ከለዋ እተን ካልኦት ድማ ከሳብቲ ነቶም ወተሃደራውያን መራሕቲ ንኸይክሰሱ ውሕስነት ዝህብ ውሳኔ ንምቋም ሓሙስ እቲ ናይ ሽምዓ መብራህቲ ቀጺለንኦ እቲ ስርዓት ነቲ ዝፍጽሞ ዝነበረ ናይ ምሕቓቕ ስጉምቲ ብሕጋዊ መንገዲ ኸይቃላዕ መታን ዝነበረ ሰነዳትን መርትዖታትን እውን ከም ዝጠፍእ ገይርዎ ይኹን እምበር እተን ኣዴታት ነቲ ናይ ምሕቓቕ ስጉምቲ ዝፍጽሙ ዝነበሩ ኣብ ምንዳይን ኣብ ፍርድን ኣብ ምቕራቦምን ንምስራሕ ኣይዓንቀጸንን ቃልሲ እተን ኣዴታት ከኣ ክንያህልዋት ደቀን ንምፍላጥ ሓሊፉ ብዛዕባ ምጥባቕ ፍትሒ ኣብ መጻኢት ኣርጀንቲና ኾይኑ ኤርትራውያን ኣዴታት ከ ኣብዚ ሕጂ ኣብ ኤርትራ ዘሎ በእላፍ ዝቝጸሩ ደቀን ይሕዋተንን ኣሓተንን ተሸሪቦም ኣብ ዘለውሉ ተመሳሳሊ ኩነታት እንታይ ይገብራ ኣለዋ ሃልዋት ደቀን የጣይቓን ከም ኣዴታት ኣርጀንቲና ደቅና ኣበይ ኣቲኹሞም ደቅና ኣበይ ኣለዉ እናበላ ዳሃይ ደቀን ይሓታዶ ኣለዋ ወይስ እንታይ ካብ ተመክሮ ኣዴታት ኣርጀንቲና ናብ ተመክሮ ኣዴታት ማእከላይ ምብራቕ ምስ እንሰግር ድማ ኣብዚ ሕጂ ኣብ ቱኒዝያ ግብፂ ሊብያን ካልኦት ሃገራት ሰሜን ኣፍሪቃን ማእከላይ ምብራቕን ዝካየድ ዘሎ ህዝባዊ ናዕብታት ተራ ደቂ ኣንስትዮ ከመይ ከም ዝነበረን ከመይ ከይቕጽላሎን ቁሩብ ክንትንክፎ ኢና ማእከላይ ምብራቕ ሓደ ካብቲ ብብዝሒ ምግሃስ መሰላት ደቂ ኣንስትዮ ዝፍጸመሉ ዞባ ዓለምና እዩ ኣብዚ ሕጂ
ንውልቀ መልእኽቲ መራሕቲ ሃገራት ዞባ ዝፍንቅል ዘሎ ህዝባዊ ናዕብታት ግና ተራን ተሳትፎን ደቂ ኣንስትዮ ንከታተሎ ዘለና እዩ። ኣብ ቱኒዝያ ህዝባዊ ናዕቢ ምስ ተላዕለ ደቂ ኣንስትዮ ቱኒዝያ ኣብ ጎኒ ኣሕዋተን ተሰሊፈን ኣብቲ ህዝባዊ ናዕቢ ብመንገዲ ፌስቡክ፣ ትዊተርን ካልኦት ህዝባውያን መርበባትን ተረአን ተጻዊተን። ካብኡ ሓሊፉ ሓንቲ ጓል ኣንስተይቲ ኣብቲ ኣብ ቱኒዝያ ዝግበር ዝነበረ ህዝባዊ ምልዓል ነቲ ብስቕታት ዋሒጡ ዝነበረ ህዝቢ ኣነ ካብቶም ነፃን ዘይፈርሑን እየ ዝብል ዜማ ብምድራፍ ንሞራል ሰልፈኛታት ከም ዝዓርግ ጌራ። እዛ ደርፊ ብመንገዲ ዩትዩብ ኣጻምእ ምድረ በዳ ቆሪጻ ናብ ካይሮ ብምብጻሕ ድሕሪ ቁርብ ሰሙናት ሓድሽ ሰውራ ኣብ ግብፂ ከም ዝውላዕ ጌራያ። በዚ ዝተተባብዐት ጓል 18 ዓመት ዝኾነት ኣስማ ማሕፉዛ ዝተባህለት ግብፃዊት ድማ ኣብ 17 ጥሪ ኣብ ፌስቡክ ቪድዮ ብምዝርጋሕ ህዝቢ ንዕለት 25 ጥሪ ናብ ታሕሪር ስኩዌር ማለት ሜዳ ሓርነት ከምርሕን ስርዓት ሕስኒ ሙባረክ ከኽትም ከም ዘለዎ ክጠልብን ጸዊዓ። ማሕፉዛ ነቲ ኣብ ቱኒዝያ ዝተረኣየ ምዕባለ ተጠቒማ ተመሳሳሊ ኩነታት ኣብ ሃገራ ንምፍጣር ፈቲና ተዓዊታ ድማ በቲ ዝዘርጋሓቶ መልእኽቲ በሽሓት ዝቝጸራ ደቂ ኣንስትዮ ተተባቢዐን ኣብ ታሕሪር ስኩዌር ተራእየን። ደቂ ኣንስትዮ ዘን ሃገራት ኣብ ሰለማዊ ሰልፍን ናዕብን ጥራይ ዘይኮና ተሳቲፈን ኣብ መንጎቶም ኣባላት ጸጥታን ሰልፈኛታትን ዘይተደልየ ምፍጣጥን ህልኽን ኣብ ዝለዓለሉ እዋን ኣብ መንጎ ብምእታው ምልክት ሰላም ብምዃን ብዙሕ ዕግርግር ኣተሃዳዲአን እየን። ነዋል ኤልሳዕዳዊ ዝተባህለት ንመሰል ደቂ ኣንስትዮ ኣብ ግብፂ ንምርግጋጽ ንዓሰርተታት ዓመታት ኣብ ምቅላስ ዝመርሐት ክብርቲ ኣደያ። እዛ ኣደ ብሰንኪ ንሰብኣዊ መሰላት ምጥበቓ ብዙሕ ልኽላኻት ስቓይን ስደትን ዝረኣየት እያ። ኣብ ግዜ ስርዓታት ኣንዋር ሳዳትን ሕስኒ ሙባረክን ብሰንኪ ንጥፈታታ ተኣሲራን ጽሑፋታት ተኣጊዱን ነይሩ። ድሕርቲ ህዝባዊ ናዕቢ ግና ተቃውማ ምስ ህዝባ ንምስማዕ ናብ ታሕሪር ስኩዌር ኣምሪሓ። ኣብቲ ሜዳ ሓርነት ደቂ ኣንስትዮ ምስ ደቂ ተባዕትዮ ማዕረ ምዃነን ንመጀመርታ እዋን ተሰሚዑኒ። ካብ ካልእ ግዜ ንላዕሊ ንለውጢ ተስፋ ዝህብ ዕድል ተፈጢሩሎ። ተሰኪመዮ ዝጸናሕኩ ከቢድ ጾር ዝተኣልየለይ ኮይኑ ይስማዓንሎ ድማ ኢላ። ነተራ ደቂ ኣንስትዮ ኣብ ሃገራት ሰሜን ኣፍሪቃን ማእከላይ ምብራቕን እምበር ክኽሕዶ ዝኽእል የለን። ኣብ ሊብያ፣ ኣልጀርያን ካልኦት ሃገራት እውን ደቂ ኣንስትዮ ኣብ ተመሳሳሊ ንጥፈታት ተዋፊረን ይርከባ። ገና እውን ሕቶ መሰለን ቅዋማዊ መልሲ ረኺቡ ክሳብ ዝረጋገጽ ቃልሰን ክቕጽላ ምዃነን ኣብ ዝተፈላለየ ሃገራት ሰሜን ኣፍሪቃን ማእከላይ ምብራቕን ዝርከባ ደቂ ኣንስትዮ ይገልጻ ኣለዋ። እዚ ስለ ዝኾነ ድማዩ ነዚ ናይ 100 ዓመት ጽምብል መዓልቲ ደቂ ኣንስትዮ ነተን ነዚ ኣብ ምርግጋጽ ህይወተን ዝኸፈላ ደቂ ኣንስትዮን ኣብ ቅድሚ ጨቆንቲ ስርዓትን መሳርሒታቶምን ቅድመ ግንባር ተሰሊፈን ጭቆና ክንዮ ሓጹር ከም ዝድርበ ንምግባር ንዝተቓለሳ ደቂ ኣንስትዮ ብምምጓስ ዝዝከር ዘሎ። ተራዴታትን ደቂ ኣንስትዮን ኤርትራኸ ቅድምን ድሕርን ናጽነት እንታይ ይመስል? ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ንዕዙዝ ተራዴታትን ደቂ ኣንስትዮን ኣብ ምርግጋጽ ናጽነት ኣብ ሓጺር መድረኽ ክንትንትኖ ምፍታን ነቲ ክቡር ኣበርክቶአን ምንኣስ ጥራይ ዝመስለና። ብሕፅር ዝበለ ግና እዚ ዕዙዝ ኣበርክቶ ናይ ዘን ኤርትራውያን ኣዴታት ታሪኽ ኣብ ሃገርና ኣፍሪቃ ጥራይ ዘይኮነ ኣብ ዓለም ዓብ ናይ ክብሪ ቦታ ሂቦ ይርከብ። ታሪኽ ሓርነታዊ ቃልስና ክለዓል እንከሎ ተራ ደቂ ኣንስትዮን ኣዴታትን ከይጠቐስካ ምሕላፍ ዳርጋ ነቲ ታሪኽ ብምሉኡ ከም ዘይነበረ መኽሓዲኡ ክቝጸር ዝካል። ኣዴታት ኣብ ግዜ ቃልሲ ደቀን ንሃገሮም ክቃለሱ ኣብ ወፌን ንህይወተን ኣብ ሓደጋ ብምእታው ብዝተፈላለየ መንገዲ መልእኽታት ካብን ናብን ቦታ ጸላእን ሓራ መሬትን ኣበጻጺሐን ነተጋድልቲ ዕንጊለን ንሒን ሓቦን ኣስኒቐን እየን። መንእስያት ደቂ ኣንስትዮ ድማ ኣብ ጐኒ ኣሕዋተን ተሰሊፈን ንሓርነተንን ሓርነት ሃገረንን ተቓሊሰን። ገዚፍ ኣበርክቶ ደቂ ኣንስትዮ ኣብ እዋን ቃልስን ናጽነት እምበር ዝኽሕዶ ወልሓደ የለን። ኣብዚ እዋን እዚ ተራ ደቂ ኣንስትዮ ከምቲ ኣብ ግዜ ቃልሲ ዝነበሮ ዶ ቐጺሉ ወይስ ተዳኺሙ ዝብል ሕቶ መልዓል እውን እዋናውን ኣገዳስን እዩ። ንብዙሕ ምኽንያታት ከምቲ ዝነበሮ ክቕጽል ይኽእል እዩ ኢልካ ምጽባይ ጉጉይ ገምጋም ክኸውን ይኽእል። ብመጀመርታ እቲ ሰውራ ካብ ባህልን ልምድን ሕብረተሰብ ኤርትራ ተፈልዩ ናቱ ዝኾነ ኣገባባት ተኸቲሉ ብምምጽኡ ነዚ ክልተ ዝተፈላለየ ባህልታት ናብ ሓደ ኣብ ምምጻእ ኣብ ዝተገብረ ምትሕንፋጻት እቲ ተራ እናተዳኸመ ከም ዝመጸ ፍሉጥ ጉዳዩ። እቲ ናይ ሰውራ ባህሊ ኣንጻር ምስቲ
ንዘመናት ኣብ ሕብረተሰባት ኤርትራ ዝተነድቀ ይራጸም ብምንባሩ ንምቕያሩ ነዊሕ መስርሕ ዝወስድ ብምዃኑውን ክዝከር ይግባእ። ኣብ ርእሲ እውን እቲ ሃገር ኣብ ትሕቲ ሰብኣዊ መሰላት ዜጋታት ዘይኽብር ምልካዊ ስርዓት እናሃለወት ንመሰል ደቂ ኣንስትዮ ፈሊኻ ክትርኢ ምፍታን እውን ጌጋዩ። እዚ ስለ ዝኾነ ድማ እቲ ስርዓት ልክዕ ከምቲ ካልእ መሰላት እናጋህሰ ንመሰል ደቂ ኣንስትዮ ካብቲ ኣብ ሜዳ ዝነበረ ደረጃ ንታሕቲ ከም ዘንቈልቁል ገይርዎ ኣሎ። እቲ ስርዓት ድሕሪ ናጽነት ዘተኣታተዎ ናይ ጉዱድ ዕስክርና መደብ መሰል ደቂ ኣንስትዮ መመሊሱ ከም ዝደሃኽን መንእስያት ደቂ ኣንስትዮ ኣደዳ ጾታዊ ዓመፅን ካልእ ዝተፈላለየ ግፍዕታትን ወተሃደራውያን ሓለፍትን ከም ዝኾና ምግባሩ ማዕርነት ይትረፍ እቲ ካብ ቤተሰበን ዝረኽቦ ዝነበራ ርእሰ ተኣማንነትን ክብርን ከም ዝስእናየን ኮይነን። እዚ ጉዳይ ድማ በተን ግዳያት ኣብ ዝተፈላለየ እዋን ብዝተፈላለየ መልክዕ ክግለጽ ጸኒሑን ኣሎን። ስለዚ ሕቶ ኤርትራውያን ሕቶ ህላውነት ኣብ ዝኾነሉ መድረኽ ብዛዕባ ማዕርነት ሓደ ጾታ ፈሊኻ ክትዛረብ ዘተባብዕ ኣይኮነን። እቲ ምንታይሲ እቲ መሰል ዝግህዝ ዘሎ ባህልን ልምድን እቲ ሕብረተሰብ ጥራይ ዘይኮነ በቐንዱ ንኤርትራ ኣብ ፍጹም ምልካ ሓደ ሰብ ኣውዲቕዋ ዘሎ ስርዓት ስለ ዝኾነ፣ ስለዚ እቲ ብደቂ ኣንስትዮ ክግበር ዘለዎ ቓልሲ ብመጀመርታ እዚ ስርዓት እዚ ብኸመይእ ኣሎ ኮይኑ ብኻልኣይ ደረጃ ድማ ከም ካልኦት መሰላት መሰል ማዕርነት ንኽረጋገጽ ቃልሲ ምቕጻል እዩ። እዚ እቲ ሓቂ ኮይኑ ኣብዚ ዘለናይ እዋን ነዚ ኣብ ኤርትራ ዘሎ ምልኪ ኣብ ምምካቱ ተራ ደቂ ኣንስትዮ ብፍላይ ድማ ኣዴታት እንታይ ኣሎ ኢልካ ክትሓትት ግድን ይኸውን። ብሓቂ ኣዴታት ኣብዚ እዋን ከምቲ ኣብ ግዜ ሰውራ ዝነበራ ተባዓትን የዋሃትን ምስ ደቀን ዝወገና ኣዴታት ደን። እዘን ኣብ ወፃእ ዝነብራ ነባራት ይኹና ሓደስቲ ስደተኛታት ነቲ ኣብ ሃገርና ዘሎ ምልኪ ንምቕያሩ እንታይ ዓይነት ተራ ኣለወን ኢልካ ምሕታት እውን ኣገዳሲ ይመስለና። እቲ ምንታይሲ ነቲ ስርዓት ከምዚ ዘይገበረ ከም ትባእ ምባል ኣብ ዘብፅሓና ስለ ዘይብሉ ዝኾነ ስርዓት ረብሕኡ ዝሕልወሉ መንገዲ ካብ ምኽታልን ዘዋፅኦ መደባት ካብ ምትግባርን ድሕር ክብል ስለ ዘይኮነ፣ ስለዚ ነፍሲ ወከፍና ናብ ሃገርና ናይ ምንባር መሰልና ይኹን ካልእ መሰላትና ንምኽባር እንታይ ንገብር ኣሎና ኢልና ክንሓትት ጊዜኡ ኣኺሉሎ። ኣብዚ እዋን እተን ኣብ ውሽጢ ሃገር ዘለዋ ኣዴታት ብዛዕባ እዚ ንደቀን ኣጋጢምዎ ዘሎ ኩነታት እንታይ ይገብር ኣለዋ ኢሉ ንዝሓትት እንታይ ምላሽ ክውሃቦ ይኽእል ናብ ሰማዕቲ ክንገድፎ ኢና። ኣብ ወፃእ ዝርከባ ኤርትራውያን ኣዴታትን ደቂ ኣንስትዮን ከ እተን ኣብ ስደት ነዊሕ ዝሰረታ ኣዴታት ሒደት ገዲፍካ እተን ዝበዝሓ ኬንዮ ኣብ ኤርትራ ነዚ ዘሎ ኩነታት ብምምዝማዝ መንበሪ ኣባይቲ ንምግዛእ ዝገብርኦ ሃተምተም ንላዕሊ ኣብ ኤርትራ ሕቶ መሰልን ፍትሕን ንኽነግስ ወላሓንቲ ኣበርክቶ ኣይጸንሐንን። እዘን ኣዴታትን መንእስያት ደቂ ኣንስትዮን ግን ስለምንታየን ከምዚ ዓይነት መንገዲ ክወስዳ መሪፀን? እንትርፎ በለፅን እንቋዕ ናባይ ኣይወረደኒ እምበር ካልእ ባዕሉ ይፈልጥ ዝብል ዓሻን የዋህን ኣተሓሳስባ ምዃኑ ዘማታ ኣይኮነን። ንሃገርካ ምፍቃርን ሃገራዊ ምዃንን ሓደ ነገር እዩ። ዓይንኻ ጨፊንካ ንሓቂ ሓሶት ምባል መሰል ዜጋታት ምስ ዝግህዝ ዘሎ ስርዓት ምውጋን ግን ካልእ ትርጉም ከሂልዎ ትሰግእ። እዚ ድማ ብታሪኽን ሕግን ዝሕትት ጉዳይ እዩ ተባሂሉ ጥራዩ ክድምደም ዝከኣል። እቲ ዝሕዝን ልዕሊ ኤርትራዊ ምዃን ንምርኣይ ዝግበር ፈተና ኸይኣክል ከምቲ ንቡር ንመሰል ህዝብኻ ኣብ ክንዲ ስለ ዝተጣበቕካ ትሕጐስ ምስ ላዕለዎት ሓለፍቲ ዘለካ ርክብ መመሓየሺ ክትጥቀመሉ ምፍታን እዩ። እቲ ብማሕበረ ኮማት ህግደፍ ዝዳሎ ጽምብል መዓልቲ ደቂ ኣንስትዮ ንመሰል ህዝብን ማዕርነትን ደቂ ኣንስትዮ ኣብ ግቡኡን ንቡርን ቦትኡን ንምምላስ ዝግበር ጻዕርታት ዘይኮነ ነታሪኽ ተጋድልትን ዋርሳያት ደቂ ኣንስትዮን ብምትንታን ማዕርነት ደቂ ኣንስትዮ ካብ ኩሉ ግዜ ንላዕሊ ከም ዝተኸብረ ኤርትራ ብምኽባር መሰል ደቂ ኣንስትዮ ንኣሜሪካን ሃገራት ኤውሮጳን ከም ዝበለጸተንን ብምግላጽ ንሓድሕድካ ምምጉጓዝ ጥራዩ። እተን ብዘይካ ከበሮ መዓስ ዲም ትብልን ከመይ ጌረን ኣዋርቐንን ዙርየንን የርእያን ጥራይ ዝዓጅበን እሞ ብዛዕባ ኣብ ሃገረን ዝካየድ ዘሎ ምግሃስ መሰላት ይኹን ኣብ ልዕሊ ህዝቢ ዝወርስ ዘሎ ኣደራዕ ቅጭት ዘይብለና ኣዴታትን መንእስያት ደቂ ኣንስትዮን ምዚ ኣብ ኤርትራ ኣብ ልዕሊ ህዝቢ ብፍላይ ከዓ ኣብ ልዕሊ መንእስያት ወሪዱ ዘሎ ኩነታት ብምዝማድ እንታይ መግለጺ ክዋህቦ ይከኣል? ኣብ ኤርትራ ንበዓልቲ ቤቶም ይኹን ደቆም ደቂ ኣንስትዮ በቲ ጸቓጢ ዝኾነ ኣገባብ እናመሓደሩ ክነሶም ብዛዕባ ሰብኣዊ መሰላትን ዴሞክራስን ካልእ ፖለቲካዊ ምሕደራን ብዙሕ ዝምድሩ ከም ዘለዉ ምፍላጥ እውን ከገድሰና እዩ። ኤርትራውያን ኣዴታት ክፈልጦ ዘለዎን ሓቂ ንምዝራብ
ትምህርትን ፖለቲካዊ ፍልጠትን ኣየድልን እቲ ዘድሊ ሓቂ ምፍላጥን ምርዳእን ነቲ ሓቂ ፈሊጠን ከዓ ንሓቂ ምጥባቕን ጥራዩ ከም ኣዴታት ዘድልየን ድማ ነቲ ንቡር ባህርደ ምልባሱ ጥራዩ ነዚ ንምግባር ድማ ንውሽጣዊ ድምፀንን ቃንዛን እህታን ናይቶም ብሰንኪ ዘሎ ኩነታት ዝማስኑን ኣደዳሞትን ስደትን ዝኾኑ ዘለዉ ደቀንን ምስማዕ እምበር መደርትን ፖለቲከኛታትን ምዃን ኣየድልን ስለዚ ተራ ደቂ ኣንስትዮን ኣዴታትን ኤርትራ ኣብዚ ሕጂ እዋን እንታይ ክኸውን ዘሎ ሕቶ ኤርትራውያን ሕቶ ህላውነት ብምዃኑ እዚ መድረኽ ብዛዕባ ማዕርነት ሓደ ጾታ ፈሊኻ ክትዛረብ ዘተባብዕ ስለ ዘይኮነ እቲ መሰል ዝግህዝ ዘሎ ባህልን ልምድን እቲ ሕብረተሰብ ጥራይ ዘይኮነ ብቐንዱ ንኤርትራ ኣብ ፍጹም ምልካ ሓደ ሰብ ኣውዲቕዋ ዘሎ ስርዓት ምዃኑ ስለዚ እቲ ብደቂ ኣንስትዮ ክግበር ዘለዎ ቃልሲ ኣብ ጎኒ ኣሕዋተን ብምዃን ብመጀመርታ እዚ ስርዓት እዚ ብኸመይ ይእለን ዴሞክራሲ ብኸመይ ይትከልን ካብኡ ቐጺሉ ድማ ከም ካልኦት መሰላት መሰል ማዕርነት ንኽረጋገጽ ምቅላስን እዩ እዚ ኣብ ኤርትራ ዘሎ ጉዳይ ናይ ህላውነት ሕቶ ብምዃኑን ኩሉ ናይ ፖለቲካ ሕቶታት ተወንዚፉ ኩሉ ዓቕሚ ኣብ ምእላይ ትዕንቅፋት ኮይኑ ዘሎ ስርዓት ከም ዘተኩር ኣብ ምግባር ከም ኣዴታትን ደቂ ኣንስትዮን ዝለዓለ ሓላፍነት ክስከማ ይግባእ ኣብ ወፃእ ዝርከባ ኣዴታትን መንእስያት ደቂ ኣንስትዮን ነቲ ኣብ ሃገርና ዘሎ ምልኪ ንኸብቅዕ ምስተን ኣብ ውሽጢ ሃገር ዘለዎ ኣዴታት ዘለወን ተኽእሎ ብምንጽጻር ኣብ ምትብብዐንን ምሕጋዘንን ዝከኣለን ጻዕሪ ከካይዳ የድሊ ሕቶ ማዕርነት ደቂ ኣንስትዮ ኣድማሳዊ ብምዃኑ ምስ ካልኦት ተመሳሳሊ ዕላማ ዘለወን ዓለም ለኻውያንን ዞባውያንን ማሕበራትን ውልቀ ሰባትን ብምትሕብባር ብሓደ ድምፂ ክቃለሳሉ ዝኽእላ መርበባት ምፍጣርን ብዛዕባ እቲ ኣብ ኤርትራ ዘሎ ኩነታት ንማሕበረሰብ ዓለም ምቅልሑን የድሊ ነዚ ኣብ ልዕሊ ስደተኛታት ኣሓትናን ኣሕዋትናን ኣብ ግብፅን ሊብያን ካልኦት ሃገራትን ዘጋጥሞም ዘሎ ሽግር ንምፍታሕ ወዓል ሕደር ከይበልና ብግቡእ ተወዲብና ማሕበረሰብ ዓለም ዝግባእ ኣቓልቦ ንኽረክብ ምግባሩ እውን ተራ ደቂ ኣንስትዮ ዝለዓለ ክኸውን ዘሎ እዚ ድማ ናይ ኣዴታት ተራዩ ኤርትራ ዜጋታታ ብማዕርነትን ፍትሕን ዝነብሩላ ዴሞክራስያዊት ሃገር ክትከውን ናይ ኣዴታት ኣበርክቶ ኣዝዩ ኣገዳሲ እሞ ኣዴታትን መንእስያት ደቂ ኣንስትዮን ሃየ ስቕታ ስበራ نمثل فتح كا تبرابرا. إذاعة إرينا صوت مستقل لإريتريا.